እቶም ናይ ኤርትራውያን ያው ከም ሃገር ኣብ ካሊእ ሃገር እውን ከምኡ ስለ ዝኾነ ይፍለ እዩ። ንሶም ከም ስደተኛታት ናብዚ ስለ ዝመፁ ስደተኛታት ኮይኖም ዝውሰዱ። ናይ ስደተኛ ዝበሃል ድማ ኣሎ፣ ናይ ባዕሉ ስርዓት ክትትል ዘድልዮ። ናይ ሃገር እውን ሓደ ትካል ኣሎ ኣብ ፌደራል፣ ብፌደራል እዩ ዝረአ እዚ ስደተኛታት። ስለዚ ብኡ እዮም ዝረኣዩ። ከም ትግራይ እታ ሓንቲ ያው እታ ሰላም እያ። ኣብኡ ተፀጊሞም እዮም መፂኦም ዘለዉ። ሰላም ዘለዎ ቦታ እዩ። እታ ሰላሞም ንኣቶም ኢልና ኣይኮነን ልክዕ ንኩሉ እዩ፣ ግን እታ ሰላም ንባዕሉ ይደልይዎ እዮም። ካልእ እቲ መዕረፊ እዩ። እቲ ናይ ፌደራል ኢልኩም ዘለናዮ ኣሎ እናመዝገበ ዝሕግዞም እንተስ ድንኳን እንተስ ካሊእ መንበሪ እናተደለየ ዝፀንሕሉ ዝምገብሉ፣ እታ ምግቢ እውን ኣብ ካምፕ እዚኦም ናብ ካልእ ክትፍትኖም ኣይትኽእልን። እቶም ተጋሩ ከም ዘለናዮ ነናብ ገዝኦም ምስ ሰዶም፣ እዚኦም ግን ካብ ካልእ ዓዲ እዮም መፂኦም እኒኦ። ኣብ ካምፕ እዮም። ገገሊኡ እናወፀ ክብል ይኽእል እዩ። ብስሩዕን ብዘይስሩዕን ዝወፅእ ኣሎ እዩ። ያው ከማና እውን ስለ ዝኾኑ ሕውሱስ እውን ኣሎ እዩ። ገሊኡ ብንፈልጦ፣ ገሊኡ ብናይ ባዕሎም። ግን እቲ ዋና ኣብቲ ካምፕ እዮም። ስለዚ ንሱ ስርዓት ኣሎ። ናይ ደገ መንግስታት እውን ኢዶም ዘሎ ናይ ስደተኛ ዝበሃል ናይ ባዕሉ ኣካይዳ ስለ ዘሎ ብኡ እዮም። ስለዚ ንሶም መሰረቱ በቲ ናይ ስደተኛ ስርዓት እናተሓገዙ እዮም ዘለዉ። እቲ ዋና ግን ኣብ ኣይኮነት ትሕፀር ናይ ትግራይ ጠቕላላ እውን ምስቲ ህዝብና እውን ብቐረባ ኣብኡ ኣብቲ ስደተኛታት ከባቢ እውን ያው ምስ ህዝቢ ኮይኖም እዮም ዝነብሩ። ስለዚ ክሰርሑ እውን ገሊኦም ክመሃሩ እውን ክሰርሑ ከከም ተኣሽሞም ማለት እዩ። ኣብ ገሊአን እናተፀገምካ እውን ምስታ ካሊእ ትግራዋይ ኮንካ እናተፀገምካ እውን ንሱ ተፀጊሙ እናሃሎ ንሳቶም እውን ስለዚ ፀገሙ ንፃወር ኣለና ማለት እዩ። ካብቲኣ ከይትወፁ ኣይኮናን ክንብሎም። ንኩሉ ኢና ፋሕ ክንብል ዘይኮን ንባዕሎም እውን ክሽገሩ እዮም፣ ንሕና እውን ኣይንኽእልን። ተደራረበ ፀገም እዩ ክፈጠረልና፣ ንሳቶም እውን ንኣና እውን ብብዙሕ መንገዲ። ግን ተወሰነ ፀገም ግን ክንሽከም ድማ ኣለና ኢልና ኣብ ሙሉእ ትግራይ እዮም ዘለዉ። ካብ ካምፕ እውን እናወፁ ወይ ካብ መጀመሪኦም ዘይኣትዉ ናብቲ መዓስከር ናብኡ ዘይኣትዉ። ስለዚ ተሸኪምካ እታ ፀገም ናይ ኩልና እያ። ከፊእዎም እዮም መፂኦም ዘለዉ። ያው ከምቶም ካልኦት ተጋሩ ተፈናቒሎም እቲኦም ብጥይትን ብቀጥቂጦምን ይኹኑ፣ እዚኦም ግን እቲ ስርዓት እዩ። እቲ ስርዓት ስለ ዝመረሮም ከፊኡና ስለ ዝበሉ ወታደራት ዝኾኑ ሲቪላት ዝኾኑ ንእሽተይ ይኹኑ ዓብዪ ይኹኑ ዝኸፍኦ እዩ በቲ ስርዓት ምኽንያት። ስለዚ ባዕሎም እዮም መሪፆም ዝመፁ ዘለዉ። እቲ ስርዓት እዩ ዘባሪርዎም። ይፈላለ እዩ እቲ ናይ ስርዓት ስለ ዝኾነ ክንሕግዞም ኣለና እዩ። ክሳብ ስርዓት መልክዕ ዝሕዝ ንሳቶም ዝደልይዎ ክሳዕ ዝኾነሎም ክንዕቆቦም ኣለና ማለት እዩ። ሓገዝ ብስደተኛ ካልእ ተጋሩ። ስለዚ ብክልቲኡ እዮም ዝተኣናገዱ ዘለዉ እዚ ማለት እዩ። ብኡ ኢና ንኸይድ ዘለና። እቲ ናይ ኤርትራ ከም ዝፍለጥ እቲ ሓደ ፀገም መሊእና ኣይንራኸብን ዘለና እዩ። ሰላም ተጀመረ ምንቅስቃስ ነይሩ እዩ። እቲ ምትሕውዋስ እውን ብዘይካ ብቲ ናይ ስደተኛ በቲ ስሩዕ እውን ነይሩ እዩ። ሶ ክንገልፆ ንደሊ ያው ንሕና እውን ንሶም እውን ይደልይዎ እዮም፣ ንሕና እውን ንደልያ ኢና። እታ ሰላም ግን ኣይረኸብናያን። ስለዚ ብክልታና ገፅ ክንሰርሓ ኣለና። እታ ሰላም እታ ምዕረይቲ ሰላም ክትመፅእ ከም ህዝቢ ክንሰርሕ፣ እቲ ዝምልከቶ ኣካል እውን ክሰርሕ። ከይዱ ከይዱ እቲ መንግስቲ እዩ ዕንቂፍዎ ኢና ንብል ንሕና፣ እቲ ህዝቢ እውን ኣይኮነን። ግን ክልታና ህዝብታት እንድሕር ሰሪሕናሉ እታ ሰላም ክንረኽባ ኢና። ሎሚ እንተዘይረኸብናያ ፅባሕ፣ ፅባሕ እንተዘይረኸብናያ ድሕሪ ፅባሕ ስለ ንረኽባ እታ ድልየትና እዚኣ ምዃና ይፈልጥዋ እዮም። ግን ደጋጊምና ሕዚ እውን እታ ሰላም ናብ ምዕሩይ ዝኾነ ዝምድናታትና ናይ ቀደም ታሪክ ኣለና እዩ፣ ግን ብናይ ቀደም ታሪክ ክንነብር ኣይንደልን። ሓድሽ ታሪክ ሕዚ ክንሰርሕ፣ ተቐራሪብና ክንሰርሕ፣ ተቐራሪብና ክሓልፈልና፣ ካብ ሽግርና ክንወፅእ ድሌት ኣለና እዩ። ናቶም ሽግር ንሶም እውን ካብ ሽግሮም ክወፁ፣ ንሕና እውን ናይ ባዕልና ሽግር ኣለና፣ ካብ ሽግርና ክንወፅእ። ስለዚ ተቐራሪብና ክንሰርሕ፣ ተቐራሪብና ክንለምዕ ዓብዪ ድሌት እዩ ዘለና። ክንሰርሕ ኣለና ማለት እዩ። ዝዓለዉ ጉዳያት እውን ኣለውና እዮም። ናይ ወሰን ይኹን ናይ ካልእ ይኹን ሕግን ስርዓትን ተኸቲሉ ይወዳእ ኢና ንብል ኢና። ብተኹሲ እዩ ዝውዳእ ዝብል የብልናን። ብሕግን ስርዓትን እዩ። ስለዚ ናትና ድሌት እዚ ምዃኑ ክፍለጥ ኣለዎ። ናብ ተኹሲ ዘእቱ የብልናን። ዝሓለፈ ሓሊፉ ኢልና ኢና። ብኩላና ሕግን ብክንዲ ብሕግን ስርዓትን ንወድእ ድሌት ኣለና እዩ። ብሕግን ስርዓትን ዓለማዊ ሕጊ ኣሎ፣ ናይ ከባቢና እውን እኒሀ። ብፍላይ እዚ ናትና ጉዳይ ብዓለም እውን ዝፍለጥ እዩ። ክንደይ ውሳነታት እውን ዝዓረፈሉ እዩ። እዚ ትካላዊ ብዝኾነ መንገዲ ተራእዩ መዕለቢ ናብቲ መወዳእታ ክበፅሕ ድሉነት ኣለና። ይህን ምሂን ኢልካ ማለት እዩ ዝውዳእ እዩ። ከይተቐራረብካ ዝውዳእ ነገር የለን። ሕዚ ምቅራብ እዩ ዘየለ። ነዚ ፀቕጥታት ብመንግስታት ገብር፣ ያው ንሕና እውን ኣካል ናይቲ መንግስቲ ኢና ከም ትግራይ፣ ግን ንሕና እውን ብፌደራል ኣቢሉ ስለ ዝስራሕ ከም መንግስቲ ንሕና እውን ሓላፍነት ኣለና እዩ፣ ድሌት ኣለና እዩ። ከም ሓደ እዩ ድሌትና ከም ትግራዋይ ህዝቢ፣ ከም መንግስቲ እውን ከምኡ ኢና። ስለዚ ንሕና እውን ከም መንግስቲ ከም ኣካል ናይ ህዝቢ እውን ናትና ግቡእ ክንፍፅም ድሉነት ከም ዘለና እውን ክንገልፅ ንደሊ ኢና። ሰላምና ይኹን ልምዓትና ይኹን ሽግራትና ይኹን ፈትሒና ናብ ዝሓሸ ታሪክ ናብ ዝሓሸ ምዕባለ ከም ሰግ-